ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ተውፊቕ ናይ ረቢ ስብሓንሁ ወተዓላ ኮይኑ፣ ደገፉን ሓገዙን ረበል ዓለሚን ለጊሱልና፣ እቲ ኣገዳሲ ዝኾነ ኣብ ህይወት ኣስላማይ ክፈልጦ ዝግብኦ ናይ ሰላትናን ናይ ስያምናን ወዲእና፣ ሕጂ ድማ ኣብቲ ናይ ሓጅ፣ ረቢ እንተ ደኣ ክእለት ሂቡካ ኣብ ዕድሜኻ ሓደ ግዜ ክትፍጽሞ ዘለካ ሓጅ ከምኡ እውን ዑምራ ብዛዕባኡ ኢና ንገልጽ ዘለና። ወነቢዩና ሙሓመድ ዓለይሂ ሰላቱ ወሰላም መን ዩሪድ ላሁ ብሂ ኸይረን ዩፈቂሁ ፊዲን ኢሎም። ኣላህ ስብሓንሁ ወተዓላ ንሓደ ባሪኡ ኸይር እንተ ደኣ ደልዩሉ ኣብ ዲኑ ፈቂህ ይገብሮ ኢሎም። ነዓም፣ ዒባዳ ክትገብር እንከለኻ፣ ክትሰግድ ድዩ፣ ክትጸውም ድዩ፣ ክትሕጅጅ ድዩ ከለኻ፣ ኩላ ግዜ ብኣፍልጦ ረበል ዓለሚን ዝበሎ፣ ከምኡ እውን ነቢይና ሙሓመድ ዓለይሂ ሰላቱ ወሰላም ዝበልዎ፣ ንዕኡ ፈሊጥካ ኣብ ተግባር ከተውዕሎ እንከለኻ፣ ንሱ እቲ ረበል ዓለሚን ኸይር ደልዩልካ ከም ዘሎ ዝሕብር እዩ። ክቡራት ኣሕዋት፣ ኣብቲ ዝሓለፈ እተን ኣርካን ናይ ሓጅ፣ ከምኡ ድማ ዋጅባት፣ ሱነን ዝብል፣ ከምኡ እውን እቲ ኣብ ሓጅ በጊዕ ይኹን ወይ ከብቲ ይኹን ወይ ድማ ግመል ይኹን ዝሕረዱ፣ መን እዩ ሙተመትዕ ዝበሃል፣ መን እዩ ሙፍርድ ዝበሃል፣ መን እዩ ቃርን ዝበሃል፣ ኣብ ናይ ሓጅ ኩነታት ድማ ኩሉ ተንቲናዮ ነይርና ማለት እዩ። ሎሚ ድማ ብሕጽር ዝበለ ኣገባብ እታ ናይ ሓጅ ወይ ድማ እታ ናይ ዑምራ ካብቲ ቦታኻ ተበጊስካ መጺኻ በየናይ በየናይ ትጅምር፣ ከምኡ በየን በየን ጌርካ ድማ ትዛዝሞ ንዝብል ድማ እንሻኣላህ ክንርኢ ኢና። ጠብዓን እዚ ሓጅ ወይ እዚ ዑምራ ኩላ ግዜ ቅደም ኣብኡ ከይበጻሕና እንከለና ክዝረብ እንከሎ ሙዝደሊፋ፣ ሚና ክብሉ እንከለዉ፣ ከምኡ ድማ በይነ ሰፋ ወልመርዋ ኩሉ ከምዚ ነዊሕ ካብ ቦታ ናብ ቦታ እንዳገሽካ ትፍጽሞ ኮይኑ ይስምዓና ነይሩ። ላኪን እንሻኣላህ ረቢ ንኹሎም ናብዚ ቦታ እዚ ዘይበጽሑ ረብል ዓለሚን ክውፍቖም። እዚ ናይ ሓጅ ክትሰምዖ ከለኻ ክብድ ዝበለ እዩ ድመስል፣ ላኪን ኣብ ተግባር ኣቲኻ ክትሪኦ ከለኻ ድፈኾሰ እዩ ማለት እዩ። ላኪን እንታይ የድልዮ ኩላ ግዜ ዝያዳ ምስትብሃል፣ ዝያዳ ምፍላጥ፣ ከምኡ ድማ እቲ ዑለማ ኢሎሞ ደለዉ እዚኣ ሩኩን እያ፣ እዚኣ ዋጅብ እያ ዝበልዋ ንዐአን ክትፈልየን ኣለካ ማለት እዩ። ብፍላይ ኣብቲ ሩኩን ናይ ሓጅ፣ ሩኩን ናይ ዑምራ እንተ ደኣ ኣጉዲልካ፣ እዚ ኩሉ ተጓዒዝካ መጺኻ ኣርካን እንተ ደኣ ጎዲልዎ ብዘይ ሓጅ ትምለስ ኣለኻ ማለት እዩ። ነዚ ዝያዳ ጥንቃቐ የድልዮ ማለት እዩ። እምበኣር ኣብዚ ናይ ሲፈትል ሓጅ ወልዑምራ እታ ቀንዲ መግለጺ ናይ ረሱል ዓለይሂ ሰላቱ ወሰላም ዝሃብዋ ዓቢ ሰሓቢ ጃብር እብኒ ዓብድላህ መሽሁር ዝኾነት ኣላ ኣብ ሪዋየት ሙስሊም ድበዝሑ ዑለማ ናብኣ እዮም ድምርኮሱ ማለት እዮም። ጠብዓን እቲ ሪዋያት ሰሒሕ ካብ ረሱል ዓለይሂ ሰላቱ ወሰላም ዝተመሓላለፈ ኣብ ቁርኣን ደሎ ንዕኡ ኩሉ ምስ ረኣዩ ዑለማ ምስዛ ሓዲስ ጃብር ዝበላ ምስኣ ኣጠዓዒሞም እታ ጉዳይ ናይ ሓጅ ወይ ናይ ዑምራ ከመይ ምዃና ብዝያዳ ይትንትንዎ ማለት እዮም። ጠይብ፣ ኢዛ ወሰለ ሙሪደ ኑሱክ ኢለል ሚቃት፣ ሓደ ዑምራ ደልዩ ድዩ ወይ ሓጅ ዝደሊ ሰብ ኣብቲ ሚቃት ምስ በጽሐ፣ ሚቃት ከምቲ ቅድሚ ሕጂ ዝበልናዮ ሕዱድ ኣሎ። ናብዛ መካ እዚኣ ናብ ካዕባ ቅድሚ ምብጻሕካ፣ ጠዋፍ ቅድሚ ምግባርካ ቦታታት ዝተወሰነ ኣሎ ሚቃት። ነቢ ዓለይሂ ሰላቱ ወሰላም ወቀተሁ፣ እዚ ቦታ እዚ ድንበር ገይሮምሉ ማለት እዮም። ኣብኡ ምስ በጻሕካ ኢኻ ኢሕራም ትገብር ማለት እዩ። ምናልባሽ ከምዚ ሎሚ በጺሕዎ ዘሎ ብኣየር ክትመጽእ ትኽእል ወይ እውን ብመርከብ ክትመጽእ ስለ ትኽእል ተዳሊኻ ትጸንሕ እሞኒ ኢሕራምካ ኩሉ ተኸዲንካዮ ኣብቲ ሚቓት ምስ በጻሕካ ሚቓት በጺሕና ኣለና ምስ በሉኻ ሽዕኡ ለበይክ ኣላሁማ ዑምራ ወይ ድማ ለበይክ ኣላሁማ ሓጅ ትብል ማለት እዩ። إذا وصل مريد النسك إلى الميقات فإنه يستحب له أن يغتسل። እንተ ደኣ በጺሕካ ኣብቲ ሚቓት ንብሎ ዘለና ቦታ ውሱን ዝኾነ ኣብኡ ምስ ወረድካ ነፍስኻ ክትሕጸብ ካብቲ ፍቱው ዝኾነ እዩ። ነቢ ዓለይሂ ሰላቱ ወሰላም ብወድገን መዲና ዘለዉ ዝመጹሉ ኣብቲ ሚቓት ናቶም ምስ በጽሑ ኣብኡ ነቢ ዓለይሂ ሰላቱ ወሰላም ሰሓባ ነፍሶም ተሓጺቦም ማለት እዮም። ኢዘን ኣብ ሚቓት ምስ በጻሕካ ነፍስኻ ክትሕጸብ ካብቲ ፍቱው ዝኾነ እዩ። ويأخذ ما يحتاج إلى أخذه من شعر يحل أخذه كشعر الإبط والعانة وتقليم الأظافر وقص الشارب። ከምኡ ድማ ብፍላይ ኣብ ሓጅ እንተ ደኣ ኮይኑ ክትቅኒ ስለ ትኽእል ሓሙሽተ ሽዱሽተ መዓልቲ ወይ ስጋብ 10 መዓልቲ ወይ እውን ቀዲሞም ድመጹ ስለ ዘለዉ ኣብቲ ሚቓት ምስ በጻሕካ ነፍስኻ ክትሕጸብ ከለኻ እቲ ዘየድሊ ኩላ ግዜ እቲ ጸጉሪ ማለት ኣብ ትሽትሽካ ደሎ ድዩ ኣብ ልዕሊ ከንፈርካ ደሎ ሸዋርብ ድዩ ኣጻፍርካ ድዩ ዓውራኻ ደሎ ድዩ ኩሉ ክትጸራሪ እዚ ኣብቲ ሚቓት ምስ በጻሕካ ካብቲ ፍቱው ዝኾነ እዩ። ከምኡ ድማ ወዲ ተባዕታይ እንተ ደኣ ኮይኑ ነፍሱ ምስ ተሓጸበ ኩሉ ክዳውንቲ ኖርማል ዝኽደኖ ዝነበረ ገዲፉ እታ ነጸላን እታ ድዕጠቓን ጥራሕ ጻዕዳ ይኽደን ማለት እዩ። ويتطيب في بدنه ጌና ለበይክ ኣላሁማ ሓጅ ከይበልካ ከለኻ ድማ ነፍስኻ ምስ ተሓጸብካ ኢሕራምካ ተኸዲንካ ኣብ ኢድካ ኣብ ጭሕምኻ ኣብ ርእስኻ ኣብ ነፍስኻ ድማ ጨና ክትገብር ድበለጸ እዩ። ነቲ ናይ ኢሕራም ንዕኡ ይትለኽዮን ኢኻ። ነቲ ካብ ኣካላትካ ዝተለኸየ ንዑ ተተንከፎ ጸገም የብሉን። ላኪን ክዳውንትኻ ነቲ ናይ ኢሕራም ጨና ክትገብረሉ የብልካን። ገለ ሰብ ኣሎ ዝጋገይ ማለት እዩ። ንሓጅ ወይ ንዑምራ ክኸይድ ከሎ እተን ናይ ኢሕራም ድገብረለን ንዐን ጨና ይገብረለን። ንዕኡ ጨና ይግበረሉን እዩ። ኣብ ኣካላትካ ኣብ ኣእዳውካ ክትገብር ትኽእል ኢኻ ማለት እዩ። ተማም። ويلبس الرجل إزار ورداء نظيفين أبيضين ጻዕዳ እንተ ደኣ ኮይኑ ዝተፈተወ ማለት እዩ። وتحرم المرأة فيما شاءت من ثيابها ጓል ኣንስተይቲ ተኾይና ግን ትልሙድ ክዳውንታ ንዑ ገይራኣ ኢሕራም ትገብር ማለት እዩ። ويغطي الرجل كتفه بردائه ጠብዓን ሓጅ ዝገብር ዑምራ ዝገብር ሰብ እታ ዕጣቑ ምስ ተዓጠቐ እታ ነጸልኡ ድማ ኩሉ መንኮቡ ክሽፈን እዩ ደለዎ። መንኮብካ ምቕላዕ እዛ የማነይቲ ኢላ ኣብታ ጠዋፍ ክትገብር ከለኻ ጠዋፍ ኣልቁዱም ከማን እንተኾይኑ ኣብታ ጠዋፍ ኣልቁዱም ክትገብር ከለኻ ተውፅኣ ማለት እዩ። እዛ የማነይቲ መንኮብካ ማለት እዩ። ብትሕቲኡ ኣሕሊፍካ እቲ ነጸላ ናብ ጸጋም ትውንዘፎ። ኣማ ኩሉ መንገዲ ይኹን ከምኡ ድማ ኣዕማል ናይ ሓጅ ናይ ዑምራ ክትገብር ከለኻ ግን መንኮብካ ኩሉ እዩ ዝኽደን ማለት እዩ። ኣብታ ጠዋፍ ጥራሕ ኢኻ የማነይቲ መንኮብካ ትቐልዓ ማለት እዩ። إذن ويغطي الرجل كتفه بردائه ويهل بنسكه الذي يريد። እንታይ ኢኻ ደሊኻ ደለኻ? ዑምራ ዲኻ? እወ። ኣብቲ ሚቓት ኣለኻ፣ ነፍስኻ ተሓጺብካ፣ ተኸዲንካ እታ ነጸላኻ፣ ከምኡ ድማ ነዕጠቕካ። ሕጂ ከምኡ እውን ጓል ኣንስተይቲ ምስ ተዳለወት እታ ዝደለኻያ ንያ ትገብር። ለበይክ ኣላሁማ ዑምራ ትብል፣ ዑምራ ተደሊኻ። ወይ ድማ ዑምራን ሓጅ እንተኾይኑ ድማ ለበይክ ኣላሁማ ዑምራ ሙተመቲዓን ቢሃ ኢለል ሓጅ ትብል፣ ሙተመቲዕ ተኾይንካ። ወይ ድማ ተመቱዕ ደይብሉ ሓጅን ዑምራን ብሓንሳብ ክትገብረ እንተ ደኣ ኮይንካ ለበይክ ኣላሁማ ሓጅ ወዑምራ ትብል ማለት እዩ፣ ብደይ ተመቱዕ ከይበልካ ማለት እዩ። ተማም። والأفضل أن يكون إهلاله إذا استوى على دابته። ኣብታ ትኸደላ ደለኻ መኪና ድያ ባስ ድያ ምስ ተኸደንካ ኩሉ ምስ ተዳለኻ ኣብኡ ብታ ሚቓት ምስ በጻሕካ ለበይክ ኣላሁማ ሓጅ ትብል ማለት እዩ። ጠይብ፣ ምናልባሽ ዑምራ ተበጊስካስ ሓጅ ተበጊስካ ምስ ተበገስካ ነፍስኻ ከቢዱካ ተጸሊኡካ እንተ ደኣ ኣሎ ኮይኑ ሸርጢ ክትገብር ትኽእል ኢኻ። ንሳ ድማኒ وإن حبسني حابس فمحلي حيث حبستني ትብል። ኣንታ ረቢ ኣነ ንሓጅ ንዑምራ ተበጊሰ ኣለኹ፣ ላኪን ዝኾነ ዘዕንቅፍ ነገር ብጥዕናይ ድዩ ብገለ ድዩ እንተ ደኣ ረኺቡኒ ግን ኣብታ ጠጠው ዝበልኩዋ ኣብኣ እየ ዝውድእ ማለት እያ። فمحلي حيث حبستني፣ ኣብታ ጠጠው ዝበልኩዋ ካብኣ ክትፍታሕ ትኽእል ኢኻ ማለት እዩ። ብማዕና ከተቋርጾ ትኽእል ኢኻ፣ በስ ሸርጢ ክትገብር ኣለካ ማለት እዩ። ነዓም። ويستحب أن يكون عند إهلاله مستقبل القبلة። ጠብዓን ኣብቲ ሚቓት ምስ በጻሕካ ኢሕራም ንሱክ ክትኣቱ እንከለኻ اللهم هذه حجة لا رياء فيها ولا سمعة ክትብል እውን፣ ያ ረብ፣ እዚ ሓጅ እዚ ዝገብሮ ዘለኹ ርያእ ደለዎ ወላ ሱምዓ ዘለዎ ኣይኮነን፣ ንዓኻ ሊላህ ኢለ ዝገብሮ ዘለኹ እየ፣ ካብ ርያእ ሓልወኒ ኢልካ ዱዓ ትገብር እውን ጽቡቕ እዩ። ويشرع في التلبية፣ እዚ ምስ በልካ፣ لبيك اللهم حج ምስ በልካ፣ ብድሕሪኡ ኣብቲ ተልብያ ትኣቱ። لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك ድብል። እዚ ካብቲ ኢሕራም ዝገበርካዮ ጀሚርካ፣ ብፍላይ ሓጅ ሙፍርድ እንተ ደኣ ኮንካ፣ ከምኡ እንዳበልካ ትቐኒ ማለት እዩ፣ ስጋብ ረሚል ጀመራት ትገብር ማለት እዩ። ነዓም። ከምኡ እውን ገለ ገለ ካብ ሰሓባ لبيك ذا المعارج، لبيك ذا الفواصل ድማ ይብሉ ነይሮም ማለት እዩ። ኣብቲ لبيك اللهم لبيك ክትብል ከለኻ ድማ ድምፅኻ ዓው ኢልካ፣ لبيك اللهم لبيك ክትብል፣ ጓል ኣንስተይቲ ትሕት ኢሉ ድምፃ ትብል ማለት እዩ። ወዲ ተባዕታይ ግን ዓው ኢሉ ተልብያ ክገብር እዚ እቲ ዝበለጸ ማለት እዩ። فإذا وصل مكة፣ ለበይክ እንዳበልካ ካብ ሚቓት ጀሚርካ ኣብ መካ ምስ ትበጻሕካ ድማ ካልኣይ ግዜ እውን ኣብቲ ዘውረዱኻ ቦታ እንድሕር ደኣ ኣብ ሆቴል ትኣቱ ኮይንካ እውን ኣብኡ ምስ በጻሕካ፣ ጌና ናብ ካዕባ ከይበጻሕካ ከለኻ ድማ ካልኣይ ግዜ ነፍስኻ ክትሕጸብ ድማ ካብቲ ፍቱው ዝኾነ እዩ ማለት እዩ። فإذا أراد أن يطوف اضطبع الرجل። ሕጂ ካዕባ በጺሕካ ጠዋፍ ክትጅምር እንከለኻ ሰብኣይ እንተ ደኣ ኮይኑ እታ ነጸላ ገይርዋ ዘሎ ብትሕቲ ትሽትሹ ኣሕሊፉ ናብ ጸጋሙ ይውንዘፋ። ኣብዛ ጠዋፍ እዚኣ፣ ጠዋፍ መጀመርያ ክትገብር ከለኻ ኢኻ እዛ የማነይቲ ኢድካ ክትከፍታ ዘለ ወይ ድማ መክሹፍ ትገድፋ ማለት እዩ። بأن يكشف عن كتفه الأيمن ويشترط أن يكون حال الطواف متوضئا። ጠዋፍ ክትጅምር እንከለኻ፣ ኣብታ ካዕባ ጠዋፍ ክትገብር እንከለኻ ምስ ውዱእካ ኢኻ ጠዋፍ ክትገብር ደለካ። ምናልባሽ እኮ ውዱእካ እንተ ደኣ ፈሪሱካ እውን ወጺኻ ውዱእ ጌርካ መጺኻ ክትምልኦ እዩ ዘለካ ማለት እዩ። ويستحب أن يستلم الحجر الأسود። ጠብዓን ጠዋፍ ክትጅምር እንከለኻ ኣብታ ምጅማርካ መጀመርያ ኸይድካ ሓጀር ኣልኣስወድ ከይድካ ክትስዕሞ፣ እዚ እቲ ካብቲ ፍቱው ዝኾነ ሱና እዩ። ويقبله፣ እንተ ደኣ ኽኢልካ ርእስኻ እትው ኣቢልካ ትስዕማ ማለት እዩ። ኣይከኣልካን ድማ ብኢድካ እንተ ደኣ ኣርኪብካያ እውን ብኢድካ ድርዝ ኣቢልካ እውን ኢድካ ክትስዕም ትኽእል ኢኻ ማለት እዩ። ካብኡ ደሓለፈ ግን እንተ ደኣ ብኣፍካ ክትስዕሞ ኣይከኣልካን ወይ ድማ ኢድካ እውን ከተሕልፍ ኣይከኣልካን ኣለኻ፣ ኣብኡ ክትበጽሕ ከለኻ ብስሚላህ ኣላሁ ኣክበር ኢልካ ምልክት ጌርካ ትሓልፍ ማለት እዩ። ነዓም። ጠብዓን እዚ ሱና ናይ ረሱል ዓለይሂ ሰላቱ ወሰላም ዝገበርዎ እዩ። ወሊዛሊክ ዑመር ብን ኸጣብ ረሱል ደኣ ክገብርዎ ርእየ እምበር ንስኻ እምኒ ኢኻ ትጠቅምን ትጎድእን ኣይኮንካን ይብሉ ማለት እዮም። ነዓም፣ ኩሉ ዝጠቅም ዝጎድእ የለን ኢላ ናይ ረቢ ስብሓነሁ ወተዓላ። ላኪን ረቢ ኣዚዙና ግበርዋ ዝበለና ግን ንትግብራ ማለት እዩ። ነዓም። ከምኡ እውን ويفعل ذلك عند كل شواط፣ ኩለን ጠዋፍ ክትገብር ከለኻ ኣብኣ ክትበጽሕ እንከለኻ ብስሚላህ ኣላሁ ኣክበር እንዳበልካ ምልክት ትገብር፣ ተኽኢልካ ድማ ብኢድካ ክትስዕማ ድማ ትኽእል ኢኻ ማለት እዩ። ጠብዓን ከምኡ ኢልካ ለበይክ ኣላሁማ ለበይክ እንዳበልካ ወይ ድማ ዱዓኻ እንዳገበርካ ድዩ ኩሉ ጠዋፍ ትገብር፣ ኣብታ ሩክኑል የማኒ ክትበጽሕ ከለኻ ቅድሚ እቲ ሓጀር ኣልኣስወድ ደላ ቀዲማ ደላ ኮርናዕ ደላ ሩክኑል የማኒ ትበሃል። ንዓ ድማ እንተ ደኣ ኽኢልካ ድማ ብስሚላህ ኢልካ ትደርዞ ማለት እዩ። ነዓም። ክትደርዞ ተደይ ክኢልካ ግን ስኡልካ ትሓልፍ ማለት እዩ። ካብኣ ምስ ሓለፍካ ግን ክሳብ ኣብ ሓጀር ኣልኣስወድ ትበጽሕ እንታይ ትብል ማለት እዩ? ربنا آتنا في الدنيا حسنة وفي الآخرة حسنة وقنا عذاب النار እንዳበልካ ናብ ሓጀር ኣልኣስወድ ገጽካ ትኸይድ ማለት እዩ። ሓጀር ኣልኣስወድ ምስ በጻሕካ ድማ ከምኡ ብስሚላህ ኣላሁ ኣክበር ኢልካ ድማ ምልክት ትገብር ማለት እዩ። ካብቲ ሱና ዑለማ ዝጠቕስዎ ኣብዚ ጠዋፍ ኣልቁዱም ክኸውን እንከሎ እተን ቀዳሞት ኣብ ካዕባ ትዞረን ማለት እዩ። እተን ሰለስተ ቁሩብ ዘብ ዘብ እንዳበልካ ቅልጥፍ ቅልጥፍ እንዳበልካ ክትከይድ እዚ እቲ ዝተፈትዎ እዩ። እተን ሰለስተ፣ እተን ኣርባዕተ ድማ ቀስ እንዳበልካ ከምቲ ኖርማል ኣካይዳኻ ትኸይድ ማለት እዩ። ነዓም። ጠብዓን ጠዋፍ ጌርካ ምስ ወዳእካ ብድሕሪኡ ጠብዓን ካብ ሓጀር ኣልኣስወድ ጀሚርካ ኣለኻ፣ ኮሊልካ መጺኻ ኣብቲ ሓጀር ኣልኣስወድ ምስ በጻሕካ ሓደ ትብል። ከምኡ እንዳበልካ ሸውዓተ ግዜ ምስ ወዳእካ ናብ መቃም ኢብራሂም ትኸይድ። ወተኺዙ ሚን መቃሚ ኢብራሂማ ሙሰላ ኢሉ ረቡና ዓዘ ወጀል። ሎሚ እኮ ምስቲ ብዝሒ ሰብ ደሎ ኣብታ ትሕቲኣ ወይ ኣብ ጥቕኡ ኮይንካ ክትሰግድ ስለ ዘይትኽእል፣ ኣብ ዝኾነ ቦታ ናይ ሓረም ደሎ፣ ኣብ ዛሕማ ደይብሉ ኸይድካ ጠዋፍካ ምስ ወዳእካ ክልተ ግዜ ክልተ ረክዓ ትሰግድ ማለት እዩ። ነዓም፣ ዩሰሊ ረክዓተይን ኸልፍ መቃም ኢብራሂም። ጠብዓን ኸልፍ መቃም ኢብራሂም ኣብዚ ሕጂ ዘለናዮ ግዜ ናይ ብሓቂ ኣላሁ ኣዕለም ንድመጽእ ግዜ ድማ ከመይ ከም ዝኸውን ኣይከኣልን እዩ ማለት እዩ። ላኪን ውሱን ቦታታት ድገበሩሉ ኣሎ ረክዓተይን ንኽትሰግድ፣ እተን ክልተ ረክዓተይን ትሰግድ፣ ኣብታ ቀዳመይቲ ሱረት ልካፊሩን ትቐርእ፣ ኣብታ ካልኣይቲ ድማ ቁል ሁወ ላሁ ኣሓድ ትቐርእ ድሕሪ ሱረት ልፋቲሓ ምስ ቀራእካ ማለት እዩ። ነዓም። ብድሕሪኡ እዚአን ምስ ወዳእካ፣ ረክዓተይን ምስ ሰገድካ፣ ጠዋፍካ ወዲእካ፣ ናብ ሰፋ ገጽካ ትድይብ ማለት እዩ። ثم يخرج إلى الصفا። ናብ ሰፋ ምስ ደየብካ ድማ إن الصفا والمروة من شعائر الله ትብል ማለት እዩ። ሕጂ ብታ ሰፋ ደይብካ ናብ ካዕባ ገጽካ ጥውይ ኢልካ ዱዓ ትገብር ማለት እዩ። إن الصفا والمروة من شعائر الله ኢልካ ምስ ደየብካ፣ ብድሕሪኡ الله أكبر، الله أكبر، الله أكبر ትብል ሰለስተ ግዜ። لا إله إلا الله وحده لا شريك له، له الملك وله الحمد وهو على كل شيء قدير. لا إله إلا الله أنجز وعده ونصر عبده وهزم الأحزاب وحده ኢልካ ድማ ዱዓ፣ እዚኣ ምስ ወዳእካ መሊስካ ዱዓ ኢድካ ሓፍ ኣቢልካ ድማ ዱዓ ትገብር ማለት እዩ። እዚ ሰለስተ ግዜ ከምኡ እንዳደጋገምካ ዱዓ ትገብር ማለት እዩ። እዚኣ ዱዓ እዚኣ ኣብታ ሰፋ ቀዳመይቲ ደይብካ ምስ ወዳእካ፣ ብድሕሪኡ ናብ መርዋ ገጽካ ትወርድ ማለት እዩ። ናብ መርዋ ገጽካ ክትወርድ እንከለኻ፣ ነቲ ሰብ ዝያዳ ከየደናግሮ ኢሎም ኣብታ ሱና ዝኾነት ቅልጥፍ ቅልጥፍ ኢልካ ትኽየዳ፣ ማለት ቀጠልያ መብራህቲ ኣብኡ ኣሎ ማለት እዩ። ኣብ ልዕሌኻ ኣሎ ወይ እውን ብጎኒ ምልክት ክትርኢ ኢኻ። ኣብኣ ክትበጽሕ ከለኻ ድማ ናብ መርዋ ገጽካ እንዳኸድካ ጉያ ጉያ እንዳበልካ ትኸይድ ማለት እዩ። ጓል ኣንስተይቲ ከምቲ ኖርማል ኣካይዳ እያ ትኸይድ ማለት እዩ። ወዲ ተባዕታይ ግን ዝያዳ ጉያ ጉያ እንዳበለ ክኸይድ እቲ ዝበለጸ እዩ ማለት እዩ። يفعل ذلك ኣብተን ዓለመይን ኣኽደሬን ኣለዋ፣ ቀጠልያ ልቻች ኣለዋ፣ ኣብኣ እንዳጎየ ይኸይድ ማለት እዩ። ደሓር ናበይ ድድይብ ደሎ ማለት እዩ? ብሰፋ እንዲ ጀሚሩ ናብ መርዋ ይኸይድ። ኣብ መርዋ ድማ ልክዕ ከምታ ኣብ ሰፋ ምስ ደየበ ዝበላ ዱዓ፣ لا إله إلا الله وحده لا شريك له ዘለዎ ኢድካ ሓፍ ኣቢልካ ድማ ነዊሕ ዱዓ ናብ ቂብላ ገጽካ ድማ ትገብር። ካብኡ ድማ ትወርድ፣ ናበይ ትኸይድ? ናብ ካዕባ፣ ናብታ መርዋ ገጽካ ድማ ትኸይድ። بين الصفا والمروة፣ ካብ መርዋ ጸኒሕካ ናብ ሰፋ፣ ካብ ሰፋ ጸኒሕካ ናብ መርዋ። ጠብዓን ብሰፋ ክትጅምር ኢኻ፣ ዳሕራይ ናብ መርዋ ምስ ከድካ እዚኣ ሓንቲ እያ ትበሃል ማለት እዩ። እዛ ሓንቲ ትኸዳ ደለኻ። ካብ መርዋ ጸኒሕካ ናብ ሰፋ ምስ ተመለስካ ክልተ ትብል ማለት እዩ። እዘን ሸውዓተ ስለ ዝኾነ እንተ ደኣ ብሰፋ ጀሚርካ ሻውዐይትኻ ድማ ኣብ መርዋ ክትውድእ ኢኻ ማለት እዩ። ብኣኣ እታ ጥዋፍ ናትካ ወዲእካ ኣለኻ ማለት እዩ። እንተ ደኣ ዑምራ ኮይኑ ነይሩ፣ ብድሕሪኡ እዚአን ምስ ወዳእካ ከይድካ ጸጉርኻ ወይ ትላጸ ወይ ድማ እንተሕጽሮ ካብ ዑምራኻ ትፍታሕ ማለት እዩ። ነዓም። ويتحلل المتمتع من عمرته፣ ወላ እውን ሓጅን ዑምራን ብሓንሳብ ትገብር እንተ ደኣ ኔርካ ድማ፣ ሕጂ ዑምራኻ ወዲእካ ኣለኻ፣ ሙተመትዕ ብፍላይ እንተ ደኣ ኮይንካ፣ ነፍስኻ ክትሕጸብ፣ ክዳንካ ክትቅይር ትኽእል ኢኻ፣ ክሳብ የውመ ታምን፣ የውመ ተርውያ ዝበሃል ትጸንሕ ማለት እዩ። ويتحلل المتمتع من عمرته بتقصير شعره፣ ዳሕራይ ድኾነ እቲ ኖርማል ክዳንካ እውን ትኽደን ማለት እዩ። ክሳብ መዓስ? ክሳብ የውመ ተርውያ። እዚ የውመ ተርውያ ሻምናይ መዓልቲ ናይ ዙልሕጃ ማለት እዩ። ብድሕሪኡ ሻምናይ መዓልቲ ናይ ዙልሕጃ ምስ ኮነ፣ ኩሉ ሑጃጅ ማለት እዩ፣ ወላ ሙተመትዕ ደሎ፣ ሙፍርድ ደሎ፣ ቃርን ደሎ፣ ብሙሉእካ ድማ ናበይ ትኸይድ? ናብ ሚና ትኸይድ ማለት እዩ። ናብ ሚና ጠብዓን ተልብያ እንዳገበርካ ትኸይድ። ኣብ ሚና ምስ በጻሕካ፣ ንግሆ ተኣተኻ፣ ወላ እውን ቀትሪ እንተ ደኣ ኣቲኻ፣ ኣብኡ ክትሓድር ኢኻ ማለት እዩ። ኣብ ሚና፣ ኣብ ሚና ዙህሪ፣ ዓስሪ፣ ከምኡ ድማ ኣልዕሻ ከክልተ ረክዓ ኢኻ ትሰግደን። ኣብ ወቕቱ ኮይኑ ከክልተ ረክዓ ትሰግደን። መቕሪብን ኣልፈጅር ከምታ ኩላ ግዜ ሰለስቲኣ እታ መቕሪብ፣ ፈጅሪ ድማ ረክዓተይን ከም ቀደመን ትሰግደን ማለት እዩ። እተን ዙሁርን ዓስርን ኣልዕሻን ግን ቀስር እንዳገበርካ ረክዓተይን ረክዓተይን ትሰግደን። እዚ ኣብ ሚና ማለት እዩ። ሕጂ ሻምናይ መዓልቲ ወዲእካ፣ ኣብኡ ሓዲርካ ንግሆ ምስ ኮነ ድማ ናብ ዓረፋ ትኸይድ ማለት እዩ። ናብ ዓረፋ፣ ካብ ሚና ናብ ዓረፋ ቁሩብ መንገዲ ኣለዎ ብመካይን። ሎሚ ድማ ማሻኣላህ፣ በብዓይነቱ መጓዓዚታት እዩ ደሎ። እንተ ደኣ ባቡር እውን ተረኺቡ ባቡር ጌርካ ኣብቲ ናብ ዓረፋ ትኸይድ ማለት እዩ። ኣብ ዓረፋ እንተ ደኣ ኸይድካ እቲ ዝበለጸ ኣብታ መስጊድ ነሚራ ትበሃል ኣላ፣ ኣብኡ ትኣቱ ማለት እዩ። ቦታ ተረኺቡ ድማ ኣብቲ ቦታ ተዳልዩልካ ደሎ ኣብኡ ትጸንሕ ማለት እዩ። ደሓር ዙሁሪ ምስ ኮነ ዙሁርን ዓስርን ቀስር ጌርካ ከክልተ ረክዓ፣ ከምኡ ድማ ጀምዕ እታ ዓስሪ ናብ ዙህሪ ተቐድማ ማለት እዩ። ጀምዕ ወቀስር ድማ ኣብ ዓረፋ ትሰግድ። እዚ መዓልቲ እዚ ዮም ዓረፋ ይበሃል። እቲ ዝበለጸ መዓልቲ እዩ። መዓልቲ ናይ ዱዓ እዩ ማለት እዩ። ዮም ዓረፋ ኣብኡ ኮንካ ዱዓኻ እንዳገበርካ ትውዕል ማለት እዩ። ክሳብ መቕሪብ ዝኸውን ኣብኡ ትጸንሕ ማለት እዩ። ንግሆ ደኣ ኣተው ክሳብ መቕሪብ ይጸንሑ ማለት እዮም። እንተ ደኣ ዕድል ደይረኺቦም ወይ እውን ተመሲዎም ክመጹ ናብ ዓረፋ እውን፣ ኣብ ዓረፋ ሓደ ግዜ ያዕኒ ኣብኣ ጠጠው ንክትብል ወይ ኣብኣ ክትርከብ ናይ ግድን እዩ ማለት እዩ። እዘን እንተ ደኣ ቅድሚ ዙህሪ መጺኻ ኣለኻ ወይ እውን ዙህሪ እንተ ደኣ መጺኻ ግን ክሳብ መቕሪብ ደሎ ኣብ ዓረፋ ትውዕል። ኣብ ዓረፋ እንታይ እዩ ዝግበር እንተ ደኣ ኢልካ፣ ዱዓ ጥራሕ እዩ። መዓልቲ ናይ ዱዓ እዩ። እዚ መዓልቲ እዚ እቲ ዝበለጸ እዩ ማለት እዩ። ኣብኡ ውዒልካ መቕሪብ ክኸውን እንከሎ ናብ ሙዝደሊፋ ትኸይድ ማለት እዩ። ሕጂ ሚና ኔርና መጀመርያ ናብ ዓረፋ ኸይድና ናብ ሙዝደሊፋ ክንብል ከለና ናብ ሚና ገጽካ ኢኻ ትመጽእ ዘለኻ። እዛ ሙዝደሊፋ ኣብ መንጎ ዓረፋን ኣብ መንጎ ሚናን ትርከብ እያ ማለት እዩ። ኣብኡ ድማ ኣብ ሙዝደሊፋ ትሓድር ማለት እዩ። ኣብኡ ምስ ሓደርካ ዓበይቲ ሰባት፣ ክእለት ዘይብሎም እንተ ደኣ ኮይኖም ረሚል ጀመራት ስለ ዘሎ ካብ ፍርቂ ለይቲ ክወፁ ይኽእሉ እዮም ማለት እዮም። ላኪን መንእሰይ ዝኾነ ክእለት ዘለዎ ግን ኣብኡ የርፍድ ማለት እዩ። ስጋብ ፈጅሪ፣ ፈጅሪ ሰጊዱ ድዕኡ ገይሩ ድማ ናብ ሚና ገጹ ይኸይድ። ናብ ሚና ማለት ድማ ኣብ ሚና ስለ ዝርከብ እቲ ረሚ ማለት እዩ። ረሚል ጀመራት ንክገብር ድማ ናብ ሚና ይመጽእ። ኣብ ሚና ምስ በጽሐ እታ ኣልዓቀባ ኣልኩብራ እታ ዝዓበየት ኣላ ብኣ ኢኻ ትጅምር። ብኣ ኢኻ ድማ እዛ መዓልቲ እዚኣ ዓቀበት ኣልኩብራ ጥራሕ ኢኻ ረሚ ትገብር ማለት እዩ። ረሚ ምስ ገበርካ ማለት ንሚና እንዳመጻኻ ናብታ ረሚ ድግበረላ ናብተን ጸጸር ድድርበየላ ክትመጽእ ከለኻ መንገዲ ሸውዓተ ጸጸር ትደሊ ማለት እዩ። ሸውዓተ ጸጸር ሒዝካ መጺኻ ረሚ ትገብር ማለት እዩ። ረሚ እንተ ደኣ ጌርካ ብድሕሪኡ ናብ መካ እንተ ደኣ ክኢልካ ንመካ ትጓዓዝ ማለት እዩ። ንመካ ተጓዒዝካ ድማ ጠዋፍ ትገብር ማለት እዩ። እዛ ጠዋፍ እዚኣ ኣብ ዓረፋ ውዒልካ ሙዝደሊፋ ሓዲርካ መሊስካ ድማ ረሚ ጌርካ ብድሕሪኡ ናብ መካ ኸድካ ወይ ኣብ ካዕባ ኸድካ ጠዋፍ ትገብራ፣ እዚኣ እታ ቀንዲ ካብተን ኣርካን እያ ድማ። እዛ ጠዋፍ እዚኣ ጠዋፍ ልኢፋዳ ይብልዋ፣ ከምኡ እውን ጠዋፍ ሓጅ ይብልዋ ማለት እዮም። እዚኣ እታ ቀንዲ ርኩን ዝኾነት እያ፣ ጠዋፍ ትገብር ማለት እዩ። ጠዋፍ ሸውዓተ ግዜ ምስ ገበርካ እንተ ደኣ ክኢልካ እውን ሳዒ ትገብር። ብፍላይ ሳዒ ደይገበሩ እንተ ደኣ ነይሮም፣ ሙፍሪድ እንተ ደኣ ኮይኑ እውን ሳዒ እውን ክገብር ይኽእል እዩ ማለት እዩ። በዚ እቲ መዓልቲ ናይ ዒድ ደሎ ሕጂ ዒድ ኮይኑ ማለት እዩ። ተመሊስካ ድማ ድሕርድ ተለካ ትሓርድ፣ በጊዕ ድዩ ላም ድዩ እቲ ንያ ዝገበርካዮ ማለት እዩ። ብድሕሪኡ ቀስር ጸጉርኻ ተሕጽር ወይ ድማ ትላጺ ማለት እዩ። ነዓም። ወኢዛ ፈዓለ እትነይን ሚነ ሰላሳ፣ ወይ ረሚ እንተ ደኣ ጌርካ ኣብታ መዓልቲ ዒድ፣ ወይ ድማ እንተ ደኣ ሓሪድካ፣ ወይ ድማ እንተ ደኣ ካብ ጸጉርኻ ኣሕጺርካ፣ ካብዘን ሰለስቲኤን ሓንቲኤን ክልተ እንተ ደኣ ጌርካ ተሓሉል ክትገብር ትኽእል ኢኻ። እቲ ናይ ኢሕራም ተኸዲንካዮ ነበርካ፣ ነብስኻ ተሓጺብካ፣ እቲ ልሙድ ክዳንካ ክትክደን ትኽእል ኢኻ ማለት እዩ። ነዓም። እዚ መዓልቲ እዚ መዓልቲ ዒድ ኮይኑ ኣሎ ማለት እዩ። ብድሕሪኡ ማለት ድሕረት ተለካ ሓሪድካ ኣብ ሚና ትውዕል ማለት እዩ። እንተ ደኣ ክኢልካ እቶም ጠዋፍ ክገብሩ ዝኽእሉ ድማ ንመካ ከይዶም እውን ጠዋፍ ክትገብር ትኽእል ኢኻ። እዘን መዓልታት እዚኣተን ብድሕሪኡ ተሪፈን ዘለዋ ኣብ ሚና ተሕልፎ ማለት እዩ። ኣብ ሚና ድማ ኮፍ ኢልካ መዓልታዊ ዕለት 10 ረሚ ጌርካ ኣለኻ እታ ዓባይ ጥራሕ፣ ዕለት 11ን 12ን ድማ ሰለስቲኤን ቦታታት ኣለዋ ጸጸር ዝድርበየለን፣ ሸሸውዓተ ድማ ትድርቢ። ኣብታ ቀዳመይቲ ደርቢኻ ዱዓ ትገብር፣ ኣብታ ካልኣይቲ ደርቢኻ ዱዓ ትገብር፣ ኣብታ ሳልሰይቲ ወዲእካ ድማ ትምለስ ማለት እዩ። ከምኣ እንዳበልካ ዕለት 11ን ዕለት 12ን ረሚ ትገብር። እንተ ደኣ ህውኽ ኮይንካ ክትወጽእ ትኽእል ኢኻ፣ ንመካ ገጽካ ትኸይድ። እንተ ደኣ ዘይትህወኽ ኮይንካ ድማ ዕለት 13 እውን ረሚ ትገብር ማለት እዩ። እዛ ረሚ ዕለት 13 እንተ ደኣ ወዲእካ፣ ብድሕሪኡ ንመካ ትኸይድ፣ ኣብ መካ ዝተረፈካ ኣዕማል ተሎ ትፍጽም ማለት እዩ። ጠዋፍ እንተ ደኣ ኣለካ ኮይኑ ዘይገበርካዮ፣ ሳዒ እንተ ደኣ ዘይገበርካዮ እውን ኣለካ ኮይኑ እውን ትገብር ማለት እዩ። እቲ ናይ ሓጅ ብሕጽር ዝበለ ከምዚ ይመስል ማለት እዩ። ወኢንሻ ኣላህ እቲ ዝተረፈ እውን ኣብ ክታብቲ እንዳረኣና ድዩ፣ ሰብ እንዳሓተትና እውን ድዩ፣ ብዝያዳ ክንፈልጦን ክንርድኦን ረቢ ይወፍቐና እንዳበልኩ፣ ነቶም ኣብዚ ሓጅን ዑምራን ዘይበጽሑ ዘለዉ ድማ ረብል ዓለሚን ከፍኩሰሎም፣ ረብል ዓለሚን ኣብዚ በይቱላሂ ልሓራም ንኽሰግዱ ረቢ ክውፍቖምን ዑምርኦምን ሓጅን ክገብሩ ድማ ንኹሉ እመት ሙሓመድ ረቢ ይወፍቆ እንዳበልኩ ትሕዝቶይ ኣብዚኣ ይውድእ። وأسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.